بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ናይ كتاب التوحيد الذي هو حق الله على العبيد ዝብል፣ ደቂ ሰባት ግቡኦም ግዴትኦም ክፍጽምዎ ዘለዎም ንረቢ ስብሓንሁ ወተዓላ፣ ናብ ረቢ እንታይ እዩ እንተ ደኣ ኢልካ፣ أن يعبدوه ولا يشركوا به شيئا፣ ንሓደ ኣላህ ንብሕቱ ንበይኑ ጥራሕ ክግዝኡ፣ ምስኡ ድማኒ ولا يشركوا به شيئا፣ ሓንቲ ቅንጣብ ትኣክል ሽርክ እውን ክገብሩ የብሎምን። هذا حق الله على العباد፣ ግዴትኦም እዩ። لأن الله عز وجل ንደቂ ሰባት ይኹኑ ንኣጋንንቲ ይኹኑ ፈጢርዎም ዘሎ أن يعبدوه وما خلقت الجن والإنس إلا ليعبدون ኢሉ። ሰባት ይኹኑ ኣጋንንቲ ይኹኑ ዝኸለቕክዎም ኢሉ ረቡና ዓዘ ወጀል ንዓይ ንብሕተይ ክግዝኡኒ እምበር ንኻሊእ ኣይኮነን ኢሉ። ስለዚ ንብሕቱ ክንግዝኦ እንድሕር ደኣ ኮይና ንረቢ ስብሓን ወተዓላ ኣብታ لا إله إلا الله ብኣ ኢና ክንጓዓዝ ዘለና። الحمد لله رب العالمين ድማ ካብቶም أهل لا إله إلا الله ዝገበረና። لا إله إلا الله ዝበለ ሰብ ኣብ ኣዱንያ ኣብ ኣኼራን ነጃ ይወፅእ ማለት እዩ። ولذلك النبي عليه الصلاة والسلام ኢሎም من كان آخر كلامه من الدنيا لا إله إلا الله دخل الجنة ኢሎም። ናይ መጨረሻ ቃሉ ካብዚ ዱንያ እዚ ክመውት ከሎ لا إله إلا الله ኢሉ እንተ ደኣ ሞይቱ دخل الجنة ኢሎም። እዚ ካብቲ حسن الخاتمة ዝበሃል፣ እቲ ዝዓበየ حسن الخاتمة يا إخوان፣ እዚ ረቢ ስብሓን ወተዓላ ሂቡና ደሎ ዝዓበየት ኒዕማ لا إله إلا الله محمد رسول الله ትብል፣ ንዓኣ ክንሕልዋን ክንጥንቀቓን ኢና፣ ክንጥንቀቐላ ኣለና ማለት እዩ። ምኽንያቱ ንلا إله إلا الله ድጻረር፣ ኣንጻር ናይ لا إله إلا الله እንታይ እዩ እንተ ደኣ ኢልካ ሽርክ እዩ። ሽርክ ድማ እቲ ዝዓበየ ዘንቢ እዩ፣ ልዕሊኡ ዘንቢ የለን። ولذلك النبي عليه الصلاة والسلام، سيدنا محمد صلى الله عليه وسلم، اجتنبوا السبع الموبقات ኢሎም። ሸውዓተ መህለቕቲ ዝኾና፣ መጥፋእቲ ዝኾና፣ ኣብ ሽግር ዘውድቓ ኣለዋ። اجتنبوا السبع الموبقات التي توبق صاحبها في النار፣ ኣብ ሓዊ ጀሃነም ዝጠልቃ፣ ኣብ ሓዊ ጀሃነም ዘእትዋኻ ዝኾና ሸውዓተ ነገራት ካብኣተን ረሓቑ ኢሎም። ቀዳመይቲ እንታይ ዘኪሮም? الشرك بالله، الإشراك፣ ሽርክ ምስ ረቢ ስብሓን ወተዓላ ምግባር። ሽርክ ዝገብር ሰብ ኣይድሕንን እዩ። እንተ ደኣ ቶባ ከይበለ፣ እንተ ደኣ ካብዚ ዱንያ እዚ እንተ ደኣ ሞይቱ፣ መቕፊራ ዝበሃል የብሉን። نسأل الله السلامة والعافية። እዚ ኣብ ሽርክ ዘውድቕ ጉዳይ ድማ እንታይ እዩ እንተ ደኣ ኢልካ፣ ኣብቲ ናይ ሳልሒን ዝበሃል ናይ ቀብሪ ወይ ናይ ኣንብያእ ዝበሃል ኣብኡ ዒባዳ ምግባር፣ እዚ ናብ ሽርክ ዘምርሕ እዩ። ንዓኣቶም ድማ ንዒባዳ ተጌርካሎም ድማ ኣብ ሽርክ ወዲቕካ ማለት እዩ። ولذلك أم سلمة رضي الله عنها أم المؤمنين እንታይ ካብቶም ሂጅራ ንሓበሻ ዝኸደት፣ ንመዲና እውን ሂጅራ ዝኸደት እያ። ንረሱል عليه الصلاة والسلام ነጊራቶም፣ ذكرت لرسول الله صلى الله عليه وسلم كنيسة رأتها بأرض الحبشة وما فيها من الصور። ኣብ أرض الحبشة ምስ ከድኩ ስኒ ከኒሳ ቤተክርስትያን ርእየ ስኒ፣ እዛ ከኒሳ እዚኣ ድማ فيها صور፣ ስእልታት ዘለዎ ርእየ ምስ በለቶም፣ أولئك ኢሎማ፣ እዞም ሰባት እዚኣቶም إذا مات فيهم الرجل الصالح أو العبد الصالح፣ እንተ ደኣ ሳልሕ ዝብልዎ ጥዑይ ሰብ ረቢ ዝሃቦ እዩ ዝብልዎ ማለት እዮም። رجل صالح፣ رجل صالح እንተ ደኣ ሞይትዎም ስኒ፣ بنوا على قبره مسجد፣ ኣብቲ ቀብሩ መስጊድ ይሰርሕሉ ኢሎም። وصوروا فيه تلك الصور፣ ስእልታት ድማ ይስእልሉ። أولئك شرار الخلق عند الله፣ እዚኣቶም እቶም ሸረኛታት ዝበሃሉ ኣብ ቅድሚ ረቢ እዮም ኢሎም النبي عليه الصلاة والسلام። እዚ እንታይ የረድኣና ማለት እዩ? ነቢ عليه الصلاة والسلام መን እዮም ሸረኛታት ዝበሃሉ እንተ ደኣ ኢልካ ዝሓበሩና፣ ኣብ ነቲ መቃብር መስጊድ ዝገብርሉ ወይ ቁባ ዝገብርሉ፣ أولئك شرار الخلق عند الله ዝብል ኣብ ሰሒሕ ቡኻሪ ወሙስሊም ኣለና፣ መጠንቀቕታ ረሱል ዝሃቡና። ስለዚ ኣብ መቓብር ኬድካ ዱዓ ደኣ ትገብረሎም፣ ኣብ መቓብር ኬድካ ዒብራ ትወስድ፣ ኣላህ ከምኡ እኮ ኢና ንሕና እውን እዞም ሓሊፎም ዘለዉ ንዓቶም እኮ ከነርክብ ኢና ኢልካ ዱዓ ጌርካሎም፣ ኣንቱሙ ሳቢቁን ወናሕኑ ኢንሻ ኣላሁ ቢኩም ለላሒቁን፣ ንስኻትኩም ቀዲምኩም ኣለኹም ንሕና እውን ከነርክበኩም ኢና፣ ነስኣሉላሃ ለና ወለኩም ልዓፍያ፣ ንዓኻትኩም ንዓና ረቢ ዓፉ ይበለና ኢልካ ዱዓ ንዕኦም ጌርካሎም ደኣ ኢኻ እምበር ትምለስ፣ ኣብ መቓብር ኬድካ ዒባዳ ክትገብር፣ ዱዓ ክትገብር፣ ሰላት ክትሰግድ ክልኩል እዩ፣ ሓራም እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ኡላኢከ ሽራሩ ኸልቁላህ፣ እዚኣቶም እቶም ዝበኣሱ ሸረኛታት ዝበሃሉ መኽሉቂን ኣብ ኣዱንያ መን እዮም ተይልካ፣ ነቲ ቀብሪ መሳጊድ ዝገብሩሉ፣ ኡላኢከ ሽራሩ ኸልቂላህ፣ ኣብ ሪዋየት ኣልቡኻሪ ወሙስሊም ዝርከብ ሓዲስ ማለት እዩ። እምበኣረይ ነቢ ዓለይሂ ሰላቱ ወሰላም እውን ክሞቱ እንከለዉ ኣብቲ ኣጋ ሞቶም ስትና ዓኢሻ ትብል ኣብ ሓዲስ ሰሒሕ፣ ነጸላ ነይሩ ይኽደንዎ ገጾም እሞኒ ዓቕሎም ክጸቦም ከሎ ድማ የቐልዕዎ። ዳሕራይ እንታይ ይብሉ? ላዕነቱላሂ ዓለል የሁድ ወነሳራ ይብሉ። ሞት ናይ ረሱል እኮ ቀሪቡ እዩ ደሎ። እታ ጥቓ ሞቶም እንታይ ኢሎም? ረቢ ንየሁድን ነሳራን ረቢ ይልዓኖም ኢሎም። ኢተኸዙ ቁቡረ ኣንብያኢሂም መሳጅድ፣ ነቲ ናይ ኣንብያ ቀብሪ ስኒ መሳጊድ ገይሮሞ ኢሎም ኣነቢ ዓለይሂ ሰላቱ ወሰላም ልዒኖሞም ማለት እዮም። ኢዘን እዚ እንታይ የረድኣና ማለት እዩ? እዚ ተግባር እዚ ሽራሩል ኸልቅ፣ እቶም ረቢ ድጸልኦም ዝገብርዎ እሞ ካብዚ ጉዳይ እዚ ክንጥንቀቕን ኣብ መቓብር ከይድካ ዝኾነ ይኹን ዒባዳ ክትገብር ከም ዘይብልካን እዚ ሓዲስ እዚ ይሕብረና ማለት እዩ። ከምኡ እውን ነቶም ኣህለል ከባኢር ዘንብታት፣ ዓብይ ዘንብታት ዝገበሩ ዓላ ወጅህል ዕሙም ብሓፈሻ ረቢ ልዓኖም ኢልካ ክትልዕኖም ረቢ የርሕቆም ካብቲ ራሕምኡ ማለት እዩ። ከምዚ ኢሎም ኣነቢ ዓለይሂ ሰላቱ ወሰላም ረጊሞሞም ማለት እዮም። ፊል ሓዲስ ደሊል ዓላ ኣተሕዚር ሚነ ተሸቡህ ቢነሳራ፣ ካብቲ መንገዲ ናይ ነሳራ ኣብቲ ከኒሳ ዝገብርዎ ዝነበሩ ከምኡ ዓይነት ንኸይንገብር እዚ መጠንቀቕታ እዩ። ምስኣቶም ክንመሳሰል የብልናን፣ ተሸቡህ ክንገብር የብልናን። እዚ እቲ ክልኩል ድኾነ እዩ። ወረሱል ሰለላሁ ዓለይሂ ወሰለም ዩሓዚሩ ማ ሰነዑ፣ እቲ ዝገበርዎ ረሱል ዓለይሂ ሰላቱ ወሰላም ካብኡ የጠንቅቑ ኣለዉ ማለት እዮም። ከምኡ እውን ኣለዚነ የብኑነ ዓለል ቁቡር፣ ኣብ ቀብሪ ገዛውቲ ወይ ድማኒ መሳጊድ ወይ ቁባ ዝገብሩ፣ ኣነ ለዚነ የብኑነ ዓለል ቁቡር ወለዚነ የዝሃቡነ ኢለይሃ ሊተዓቡድ፣ ኣብኡ ከይዶም ዒባዳ ክገብሩ ዝደልዩ፣ ዒንደሃ ሁም ሽራሩል ኸልቅ፣ እዚኣቶም ሸረኛታት ዝበሃሉ መኽሉቂን እዮም። ላ ኣሓድ ሸሩን ሚንሁም፣ ካብዚኦም ዝኸፍእ የለን። ሊኣነ ማዕስየትሁም ፈውቀ ኩሊ ማዕስያ፣ እቲ ናቶም ዘንቢ ስኒ ልዕሊ ኩሉ ዘንቢ ኮይኑ ኣሎ። ወሊዛሊክ እምበኣረይ ኣብ መቓብር ኬድካ ዒባዳ ኣይግበርን እዩ። ኣብ መቓብር ኬድካ ዝያራ ኬድካ ሰላም ኢልካ ዱዓ ጌርካሎም ኢኻ ትምለስ። ኣብኡ ኣይብላዕ፣ ኣብኡ ኣይስተ፣ ኣብኡ ኮይንካ ዒባዳ ኣይግበር፣ ኣብኡ ኮይንካ ዱዓ ኣይግበርን እዩ። እንታይ ደኣኒ ንዕኦም ረቢ ይርሓመልኩም ኢልካ ዒብራ ጌርካ ኣስተንቲንካ ትምለስ ማለት እዩ። ነቢ ዓለይሂ ሰላቱ ወሰላም ነዚኦም ደጠንቅቑና ደለዉ ማለት እዮም። ከምኡ ድማ ፊሂ ደሊል ዓላ ኣነ ልሙሰዊሪን ሁም ሽራሩ ልኸልቅ፣ እቶም ተስዊር ስእልታት ገይሮም ኣብ መቓብር፣ ከምኡ ድማ ኣብቲ ከኒሳ ናቶም ስእሊ ዝገብሩ፣ ያዕኒ ሙሰዊር ሰኣላይ ዝኾነ እዚ ሸር ልኸልቅ እዩ። ወሊኣነሁ ሙዳሃቱን ሊኸልቂላህ፣ ነቲ ረቢ ዝኸለቆ ንዕኡ ምውድዳር እዩ ማለት እዩ። ሙዳሃት ትወዳደር ኣለኻ ማለት እዩ። ብፍላይ ብኢድካ ጌርካ እንዳጸረብካ ወይ ድማ እንዳነቀሽካ ብኢድካ ዓይንን ርእስን እግርን ዘለዎ እንተ ደኣ ጌርካ፣ እዚ የውመል ቅያማ ፈልየኽልቁ ኣው እንፍኹ ፊህ ሩሕ ይበሃል። ሩሕ ንፍሑሉ እምበኣረይ፣ ምሽ ኸሊቕ ከም ናተይ ክትገብሩ ኢልኩም ስኢልኩሞም ኔርኩም፣ ትወዳደሩ ኔርኩም፣ ሕጂ ሩሕ ስኹዕሎም ይበሃል። ሩሕ ድማ ክሰኹዕሎም ኣይክእሉን እዮም፣ ይዕዘቡ በቲ ድስኣልዎ ማለት እዮም፣ ወይ በቲ ዝኸለቅዎ። ሊኣኑ ወመን ኣዝለሙ ሚመን ዘሀበ የኽሉቁ ከኸልቂ፣ ከምቲ ኣነ ዝኸለቅኮ ከምኡ ክወዳደር ዝደሊ ሰብ እዚ ዛሊም እዩ፣ እዚ ሸረኛ እዩ ይብል ኣብ ሓዲስ ኣልቁድሲ። እስከ ክኸልቕ ዝኽእል ማንም ሰብ የለን፣ እስከ ሓንቲ ስገም፣ እስከ ሓንቲ ኣድሪ ክኸልቁ እውን ኣይክእሉን እዮም ማለት እዮም። ከምኡ እውን ካብዚ ሓዲስ ኡሙ ሰለማ፣ ሓዲስ ዓኢሻ ረዲየላሁ ዓንሁም፣ ካብቲ ዝሓለፈ እንታይ ንምሃር እንተ ደኣ ኢልካ፣ في الحديث دليل على وجوب الاهتمام بأمر العقيدة፣ ኣብ ናይ ጉዳይ ናይ ዓቂዳ ናይ ተውሒድ ኣብኡ ዝያዳ እህትማም፣ ዝያዳ ኣቃልቦ ክንገብረሉ ከም ዘለና፣ والدعوة إليها፣ ናብዛ ተውሒድ፣ ናብዛ ላኢላሃ ኢለላህ፣ ሽርኪ ትግበሩ፣ ናብ ሽርክ ገጽኩም ኣይትኺዱ እንዳበልካ ዳዕዋ ምግባር፣ እዚ ኣገዳሲ ምዃኑ። قبل كل شيء፣ ቅድሚ ኩሉ እዛ ተውሒድ፣ እዛ ላኢላሃ ኢለላህ፣ ኣብኣ ንኸይትባላሾ፣ ዝኾነ ይኹን ሽርክ ንኸይገብሩ፣ ኣብኡ ኢና ዝያዳ ከነጠንቅቕ ዘለና ማለት እዩ። نبدأ بإصلاح العقيدة፣ ዓቂዳ ኣወል ተውሒድ ክሰልሕ ኣለዎ፣ قبل إصلاح الأمور الأخرى፣ ካሊእ ከየተዓራረኻ ቅድም ኣብታ ናይ ላኢላሃ ኢለላህ። والنبي عليه الصلاة والسلام ዳዕወኦም ብላኢላሃ ኢለላህ እዩ ዝጅምር ነይሩ። ንሙዓዝ ብኒ ጀበል ናብ የመን ክልእክዎ ከለዉ፣ ንዓሊ ብኒ ኣቢ ጣልብ ናብ ኸይበር ክልእክዎ ከለዉ፣ ንኣቡ ሙሳ፣ ንኩላቶም ክልእክዎም ከለዉ፣ فليكن أول ما تدعوهم إليه شهادة أن لا إله إلا الله። መጀመርያ ኣብ ላኢላሃ ኢለላህ ናብኡ ጻውዒት፣ ብኡ ከነጠንቅቕ፣ ሽርክ ከይገብሩ ሰባት ከነጠንቅቕ፣ ኣብታ ተውሒድ ቀጥ ክብሉ፣ እዚ እቲ ቀዳምነት ክስራዕ ደለዎ ማለት እዩ። لأنه እታ ዝበለጸት፣ ኣልሓምዱሊላህ፣ ረቢ ሂቡና ደሎ ዓባይ ኒዕማ ላኢላሃ ኢለላህ ሙሓመድ ረሱሉላህ። ንዓኣ ዝኾነ ይኹን ንዓኣ ዝነክእ፣ ንዓኣ ዘባላሽው ሽርክ ስለ ዝኾነ፣ ካብ ሽርክ ድማ ክነጠንቅቕ ኣለና ማለት እዩ። في الحديث፣ ኣብዚ ናይ ሓዲስ እሙ ሰለማ፣ ናይ ስትና ዓይሻ ሓዲስ ኣብ ሳሒሕ ቡኻሪ ወሙስሊም ደሎ፣ ኣብ ሓዲስ እሙ ሰለማ፣ ኣብ ከኒሳ ድገብርዎ ዝነበሩ ስእልታት ክስእሉ፣ ስእልታት ርእየ ኣብቲ ቤተክርስትያን ናይ ሓበሻ ምስ በለቶም፣ أولئك شرار خلق الله ኢሎም ነቢ ዓለይሂ ሰላቱ ወሰላም። እዚኣቶም ከምኡ ዝገብሩ ሽራር ሸረኛታት ኸልቂ እዮም ኢሎም። ሓዲስ ዓኢሻ ድማ ነቢ ዓለይሂ ሰላቱ ወሰላም ኣብቲ ቀቅድሚ ሞቶም ድማ لعنة الله على اليهود والنصارى اتخذوا قبور أنبيائهم مساجد ኢሎም ዓለይሂ ሰላቱ ወሰላም። ከምኡ ኢሎም ረጊሞሞም ኣነቢ ዓለይሂ ሰላቱ ወሰላም። ኢዘን እዚ እንታይ የረድኣና ማለት እዩ? في الحديث دليل على كمال حرصه صلى الله عليه وسلم على أمته። ኣነቢ ዓለይሂ ሰላቱ ወሰላም ማዕረ ክንዲ ምንታይ ጥንቃቐ ሓለዋ ይገብሩልና ነዚ ህዝቢ እዚ፣ ነዚ እመቶም ዓለይሂ ሰላቱ ወሰላም። ونصيحته لأمته፣ ንእመኦም፣ ነቲ ህዝቦም፣ እመት ዳዕዋ ይኹን እመት ልኢጃባ ይኹኑ፣ እቶም ሕራይ ኢሎም ዝተኸተሉ፣ ንሕራይ ኢሉ ዘይተኸተለ፣ ንኩሉ ነቢ ዓለይሂ ሰላቱ ወሰላም ዳዕዋ ገይሮም እዮም። وأنه بلغ البلاغ المبين፣ እቲ ዝግባእ ክበጽሕ ዘለዎ ኣነቢ ዓለይሂ ሰላቱ ወሰላም ኣብጺሖም እዮም። حتى في آخر لحظة من حياته፣ ስጋብ ኣብታ መጨረሻ ናይ ህይወቶም፣ في آخر لحظته عليه الصلاة والسلام፣ ናይ መጨረሻ ክሞቱ ከለዉ እውን የጠንቅቑ ነይሮም ኣብ ጉዳይ ናይ ሽርኪ። بل في حالة حرجة وهي حالة الاحتضار፣ ኣብ ሰከራት ልሞት፣ ኣብቲ ገምገም ናይ ሞት እንከለዉ፣ እቲ ከቢድ ዝኾነ ኩነታት እዩ። ኣብኡ ከለዉ እውን ረሱል ዓለይሂ ሰላቱ ወሰላም የጠንቅቑ ነይሮም። ከምኡ እውን ካብቲ ሓዲስ ፋኢዳ ንረኽበሉ፣ فيه دليل على بيان الحكمة من دفنه صلى الله عليه وسلم في بيته። ኣነቢ ዓለይሂ ሰላቱ ወሰላም ምስ ሞቱ፣ ኣብታ ዝሞትዋ ኣብኣ እዮም ተቐቢሮም ማለት እዮም። ኣበይ ኢና ከመይ እዩ ምስ በሉ፣ ሰይድና ኣቡበከር ኢሎም፣ إن الأنبياء يدفنون حيثما ماتوا، أو كما قال። ኣንብያ እንተ ደኣ ሞይቶም፣ ኣብታ ዝሞትዋ ቦታ ኣብኣ ኩዒትካ ኣብኣ ኢኻ ትቐብሮም። ነቢ ዓለይሂ ሰላቱ ወሰላም ድማ ኣብታ ዝሞትዋ ኣብኣ ኩዒቶም ኣብኣ እዮም ቀቢሮሞም ማለት እዮም ዓለይሂ ሰላቱ ወሰላም። وعدم دفنه في المقبرة العامة። ንምንታይ እዮም ረሱል ኣብ ካሊእ ዘይተቐበሩ እውን? ከምቲ ስትና ዓይሻ ዝበልኦ፣ ረሱል ዓለይሂ ሰላቱ ወሰላም ኣብቲ ናይ ግዜ ሞት ከለዉ፣ لعنة الله على اليهود والنصارى اتخذوا قبور أنبيائهم مساجد ኢሎም፣ لولا ذلك لأبرز قبره። ከምኡ ተደይፈርሑ ነይሮም ረሱል ዓለይሂ ሰላቱ ወሰላም ሲ ከምቲ ናይ ሰቦም ኣብ ደገ ምስ ተቐበሩ ነይሮም። ላኪን ከምቲ የሁድ ነሳራ ዝገበርዎ ከምኡ ከይፍጸም ናብ ረሱል ዓለይሂ ሰላቱ ወሰላም ስለ ዝተፈርሐ እዩ ይብላ። وأن ذلك لأجل الحفاظ على عقيدة المسلمين። ኣስላማይ ላኢላሃ ኢለላህ ዝበለ غلو ከይገብር፣ ካብ ሓቂ ከይሓልፍ፣ ኩላ ግዜ ካብ ሓቂ ምውጻእ፣ ካብታ ሸርዒ ዝመጸት ምግናን፣ ምውሳኽ፣ ከጸብቕ እየ ምባል ኣብ ሸርዒ ብምንታይ ኢኻ ተጸብቆ? በታ ድመጸት እንተ ደኣ ኸይድካ ኣጸቢቕካዮ ማለት እዩ። ሊኣኑ ሸሪዓና ኩሉ ጽቡቕ እዩ። ኩሉ ድማ በቲ ድተኣዘዝናዮ እንተ ደኣ ከይድና ድማ ንሱ እዩ እቲ ዝበለጸ ማለት እዩ። وفيه بيان الإشكال الذي لا يزال يتردد عند بعض الناس ويقولون إن مسجد الرسول مبني على القبر። ብዙሕ ሰብ እንታይ ድብል እሞ ናይ ረሱል ቀብሪ ኣብቲ መስጊድ እንዲ ደሎ እዩ ድብል። ላ፣ ኣነቢ ዓለይሂ ሰላቱ ወሰላም እቲ ገዝኦም ካብታ መስጊድ ፍልይ ዝበለት እያ ነይራ። ደሓር ካብ ገዝኦም ወፂኦም ናብቲ መስጊድ ከይዶም ድማ የስግዱ ነይሮም። በታ ናይ ረውዳ ገይሮም ኸዱ። ሕጂ ኣብታ ቦታኦም ምስ ተቐበሩ ዳሕራይ መዓልቲ እቲ መስጊድ እንዳዓበየ እንዳዓበየ ምስ ከደ ምስኡ ድማኒ እቲ ቀብሪ ናይ ረሱል ኣትዩ። ላኪን ክኣቱ እውን ብዙሕ ዑለማ እውን ኣብቲ ግዜ እቲ ኣብ ግዜ ልወሊድ እብኒ ዓብድልመሊክ ዝተባሃለ ኣብቲ ግዜኡ እዮም ኣእትዮሞ። እንተኾነ ግን እቲ ናይ ቀብሪ ናይ ረሱል ናብ ቅብላ ገጹ ሰብ ናብኡ ከይሰግድ ድማኒ መጋረዲ ድማኒ ኣለዎ ማለት እዩ። ወኢላ ነቢ ዓለይሂ ሰላቱ ወሰላም ኣብታ ዝሞትዋ ኣብኣ እዮም ተቐቢሮም። ሊኣኑ ነቢ ዝኾነ ኣብታ ዝሞታ እዩ ዝቕበር ማለት እዩ። ወሊዛሊክ እብን ልቀይም ረሕመቱላህ ዓለይሂ እንታይ ይብል? ፈኣጃበ ረቡ ልዓለሚና ዱዓኣሁ ወኣሓጠሁ ቢሰላሰቲ ልጁድራኒ ይብል ማለት እዩ። ረበል ዓለሚን እቲ ናይ ረሱል ሰለላሁ ዓለይሂ ወሰለም ዱዓ ድገብርዎ ዝነበሩ፣ ኣላሁማ ላ ተጅዓል ቀብሪ ወሰነን ዩዕበድ ይብሉ ነይሮም። ኣንታ ረቢ፣ እዚ ቀብሪ ሓልወለይ ኢኻ፣ ከምቶም ናይ ቀደም ዝነበሩ ነቶም ኣንብያ ናታቶም ኣብኡ ዒባዳ ዝገብርዎ ዝነበሩ ከምኡ ይትግበረለይ ኢሎም እውን ዱዓ ገብሩ ነይሮም ኣነቢ ዓለይሂ ሰላቱ ወሰላም። ከምኡ እውን ሓዲስ ሙስሊም፣ ኣብ ሰሒሕ ሙስሊም ዝርከብ ኣሎ፣ ሓዲስ ጁንዱብ ብን ዓብድላህ ቃል ሰሚዕቱ ነቢየ ሰለላሁ ዓለይሂ ወሰለም ቀብለ ኣን የሙት ብኸምሲን። ረሱል ዓለይሂ ሰላቱ ወሰላም ቅድሚ ሞቶም ቅድሚ ሓሙሽተ መዓልቲ ይኸውን ሰሚዐዮም ይብል ጁንዱብ ብን ዓብድላህ። እንታይ ኢሎም? የቁል ኢኒ ኣብረኡ ኢለላሂ ኣን የኩነ ሊ ሚንኩም ኸሊል። ኣነ ካባኻትኩም ኸሊል የብለይን። ብማዕና ኸሊል መሓባ ሓሊፉ ዝለዓለ ደረጃ ኸሊል ይበሃል ማለት እዩ። ኸሊል የብለይን ኢሎም። ፈኢነ ላሃ ቀድ ኢተኸዘኒ ኸሊላ፣ ንዓይ ረቢ ኸሊል ገይሩኒ እዩ ናቱ። ከመ እተኸዘ ኢብራሂመ ኸሊላ፣ ከምቲ ረበል ዓለሚን ንሰይድና ኢብራሂም ኸሊል ገይርዎም ደሎ ንዓይ ድማ ኢተኸዘኒ ኸሊላ። ወለው ኩንቱ ሙተኺዘን ሚን ኡመቲ ኸሊለን ለተኸዝቱ ኣባ በክሪን ኸሊላ። ለው ኣነ ካብ መሓባ ሓሊፉ ኣብ ኹላ ኸሊል ድበጽሕ ተዝህልወኒ ነይሩ፣ ንኣቡበከር ኸሊል ምኾነ ነይሩ ናተይ። ኣላ ኢሎም ዳሕራይ፣ ወኢነ መን ካነ ቀብለኩም ካኑ የተኺዙነ ቁቡረ ኣንብያኢህም መሳጅድ፣ ቅድሜኹም ዝነበሩ ንመቃብር ናይ ኣንብያ መሳጊድ ይገብርዎ ነይሮም። እቶም ኣሽራር ድኾኑ፣ እቶም ክፉኣት ወይ ድማ ካብ ሓቂ ድሓለፉ ማለት እዮም። ኣላ ፈላ ተተኺዙ ልቁቡረ መሳጅድ፣ ንቀብርታት መሳጊድ ኣይትግበርዎ ኢሎም። ግልፂ ዝኾነ ሓዲስ ናይ ረሱል ዓለይሂ ሰላቱ ወሰላም። ኣላ ፈላ ተተኺዙ ልቁቡረ መሳጅድ ፈኢኒ ኣንሃኩም ዓን ዛሊክ፣ ኣነ ካብዚ ከምዚ ዓይነት ይኽልክለኩም ኣለኹ ኢሎም ዓለይሂ ሰላቱ ወሰላም። እዚ ሓዲስ እዚ ኣብ ሰሒሕ ሙስሊም ይርከብ። ጁንዱብ ብን ዓብድላህ ኣልበጀሊ ረዲየላሁ ተዓላ ዓንሁ ካብቶም ዓበይቲ ሰሓባ እዩ። ረሱል ዓለይሂ ሰላቱ ወሰላም ሓሙሽተ መዓልቲ ክተርፎም ከሎ ከምዚ ክብሉ ሰሚዐዮም ኢሉ እቲ ሓዲስ ኣመሓላሊፉልና ማለት እዩ። ኣልኸሊል ማለት ሓደ ሰብ እንተ ደኣ ፈቲኻዮ መሓባ ይበሃል ማለት እዩ። ካብ መሓባ ንላዕሊ ድማ ኸሊል በጺሑ ይበሃል። እዚ እቲ ዝለዓለ ደረጃ እዩ ማለት እዩ። ረበል ዓለሚን ድማ ነቶም ሙእሚኒን፣ ነቶም ሙስሊሚን፣ ነቶም ጣዓ ዘለዎም ረቢ ይፈትዎም እዩ። ላኪን ክልተ ሰባት ድማ ካብ መሓባ ንላዕሊ ደብጽሖም ኣሎ ረቡና ዓዘ ወጀል ናብ ረቢ ዝቐረቡ ኸሊል ደረጃ በጺሖም ማለት እዮም። ፈውቀ ልመሓባ፣ ካብ ልዕሊ መሓባ ንላዕሊ። እዚ ድማ ሰይድና ኢብራሂም ከምኡ ድማ ሰይድና ሙሓመድ ዓለይሂ ሰላቱ ወሰላም እዮም። ወሊዛሊክ ወተኸዘ ላሁ ኢብራሂማ ኸሊላ ድብል ኣብ ቁርኣን፣ ክንቀርእ እንከለና ጥራይ ሰይድና ኢብራሂም ደይኮኑ እቲ ኸሊል፣ ሰይድና ሙሓመድ ሰለላሁ ዐለይሂ ወሰለም እውን ኸሊል እዮም። ረበል ዓለሚን ኢተኸዘሁ ኸሊላ። ወሊዛሊክ ብዙሕ ሰብ ኢብራሂም ኸሊሉላህ፣ ሙሓመድ ሓቢቡላህ ክብሉ ንሰምዕ። ላ፣ ኢብራሂም ወሙሓመድ ኸሊሉላህ። ኣማ መሓባ ረቡና ዓዘ ወጀል ነቶም ሙእሚኒን እውን ይፈትዎም እዩ። መሓባ፣ ላኪን ካብ መሓባ ንላዕሊ ደብጽሖም ደረጃ ንሰይድና ኢብራሂም ንሰይድና ሙሓመድ ዓለይሂ ሰላቱ ወሰላም እዩ። ኢሎም ነቢ ዓለይሂ ሰላቱ ወሰላም፣ ኣነ እምበኣሪ ዝፈትዎ ኣለኒ ካባኻትኩም፣ መሓባ ድበጽሐ ኣሎ ምሳይ ድማ ኢሎም። ኣብ ኸሊል ደረጃ እውን ደብጽሖ ተዝህልወኒ እውን ንኣቡበከር እውን ናተይ ኸሊል ምገበርክዎ ነይረ፣ ላኪን ረብል ዓለሚን ናቱ ኸሊል ገይሩኒ እዩ ኢሎም ዓለይሂ ሰላቱ ወሰላም። ላኪን ኣቡበከር እዚ እንታይ የረድኣና? ሰይድና ኣቡበከር ደረጃኦም ላዕሊ ምዃኑ፣ ፍቱው ምዃኖም። ማሻኣላህ፣ ኣቡበከር ስዲቅ ይበሃሉ። እቲ ኣቡበከር ሳጓ ናቶም እዩ። ኣቡበከር ብኣይና ንፈልጦም እምበር፣ እቲ ቀንዲ ሽሞም ዓብዱላህ ብኑ ዑስማን እዮም ድበሃሉ። ዓብዱላህ ብኑ ዑስማን። ላኪን ሰይድና ኣቡበከር ብኣዮም ድፍለጡ ማለት እዮም። ወሉቂባ ብስዲቅ፣ ኣቡበከር ስዲቅ ድበሃሉ ድማ ሊከትረቲ ስድቅሂ፣ ኩሉ ካብ ረሱል ድመፀ ሳድቅ ስለ ዝነበሩ፣ ዩሰዲቅሁ ልነቢ ዓለይሂ ሰላቱ ወሰላም፣ ስዲቅ ተባሂሎም ማለት እዮም። ደረጃ ተዋሂብዎም። ኣንብያ ድላዓሉ ደረጃ እዮም፣ ትሕቲኦም ስዲቅ። ስትና መርየም ስዲቃ ተባሂላ፣ ነልካ ሰይድና ኣቡበከር ድማ ስዲቅ። ወሊዛሊከ ነቢ ዓለይሂ ሰላቱ ወሰላም እዚ መቕድም ምስ በሉ ብድሕሪኡ እንታይ ኢሎም? ኣላ ወኢነ መን ካነ ቀብለኩም ኢሎም፣ ቅድሜኹም ዝነበሩ ስኒ ኢሎም፣ የተኺዙነ ልቁቡረ መሳጅድ፣ ነቲ ቀብሪ መሳጊድ ይገብርዎ ነይሮም። እዚ ኣላ ክብሉ ከለዉ ኣስተባህሉ፣ ስምዑ፣ ኣብዛ ጉዳይ እዚኣ ፂን ኢልኩም ስምዕዋ ማለት እዩ። ኣላ ወኢነ መን ካነ ቀብለኩም ካኑ የተኺዙነ ቁቡረ ኣንብያኢህም መሳጅድ። ኣላ ኢሎም ብድሕሪኡ፣ ፈላ ተተኺዙ ልቁቡረ መሳጅድ፣ ላ ተተኺዙ ልቁቡረ መሳጅድ፣ ፈኢኒ ኣንሃኩም ዓን ዛሊክ፣ ኣነ ካብዚ ይኽልክለኩም ኣለኹ፣ መቓብር መስጊድ ከይትገብርዎ። ብማዕና ኣብ ቀብሪ ኣይስገድን እዩ። መቓብር መሳጊድ ከይትገብርዎ፣ ከም መስጊድ ድማ ኣብኡ ድማ ከይትሃንጹ ድማ ዝኾነ ነገር። ሙሰለያት እውን ከይትገብሩ ብኡ፣ መስገዲ እውን ከይትገብሩ፣ ኣብ ውሽጢ እቲ ሓጹር ናይቲ መቓብር ኣብኡ ኣይስገድን እዩ። ካብ መቓብር ወጺኻ እዩ ዝስገድ። ሊኣኑ ነቢ ዓለይሂ ሰላቱ ወሰላም ይኽልክሉ ኣለዉ። ኣላ ፈላ ተተኺዙ ልቁቡር መሳጅድ፣ ኣብ መቓብር መሳጊድ ከይትገብርሉ ብኡ ዝስገዶ ቦታ ኣይኮነን። ፈኢኒ ኣንሃኩም ዓን ዛሊክ፣ ካብዚ ይኽልክለኩም ኣለኹ ኢሎም። መን ኢኹም ከምኡ ድብሉ ዘለዉ? ኣረሱል ዓለይሂ ሰላቱ ወሰላም። ፈኢኒ ኣንሃኩም ዓን ዛሊክ፣ ካብዚ መሳጊድ ክትገብሩ ኣብ መቓብር ካብኡ ይኽልክለኩም ኣለኹ ኢሎም ኣነቢ ዓለይሂ ሰላቱ ወሰላም። ኢዘን ክልኩል እዩ ኣን ዩብና ዓለይሃ መስጅድ፣ ኣብኡ ወይ መስጊድ ጌርካ መስጊድ ክትሰርሕ ኣብቲ ቀብሪ ኣይፍቀድን እዩ። ከምኡ ድማ ኣብኡ እውን ክትሰግድ እውን ኣይፍቀድን እዩ። ወሊዛሊክ እቲ መጀመርያ እዞም ሺዓ ደምፅእዎ ስራሕ ሕማቕ ተግባር፣ ቀብሪ ዓብዪ ሰብ እንተ ደኣ ሞይቱ ከምዚ ዓብዪ ቁባ ወይ ድማ መስጊድ ዓይነት ይገብርሉ። እዚ ክልኩል ድኾነ እዩ። ነቢ ዓለይሂ ሰላቱ ወሰላም ኢኒ ኣንሃኩም ዓን ዛሊክ ኢሎም ግልፂ ዝኾነ ዘረባ፣ ካብዚ ኣነ ይኽልክለኩም ኣለኹ ኢሎሞኒ። እዚ ጉዳይ ረሱል ዓለይሂ ሰላቱ ወሰላም ዝኸልከልዎ ንሕና ድማ ካብኡ ክንክልከል ይደለና ማለት እዩ። ፈኢነ ሰሓባ ለም የኩኑ ሊየብኑ ሓውለ ቀብርሂ መስጅደን። ጠብዓን ሰሓባ ረሱል ምስ ሞቱ ንዕኡ መስጊድ ኣይምገበሩሉን ነይሮም። ሊኣኑ ረሱል ዓለይሂ ሰላቱ ወሰላም ከልኪሎሞም እዮም። እቲ ረሱል ዝኸልከልዎ ድማ ብኩሉ እዮም ኣብ ተግባር ደውዕልዎ ነይሮም። ላኪን ብድሕሪኡ ድመጽእ ሰብ እውን ኣብ ካሊእ ከየብጽሖ ስለ ዝተፈርሐ ኣነቢ ዓለይሂ ሰላቱ ወሰላም ኣብታ ዝሞትዋ ኣብኣ እዮም ተቐቢሮም ማለት እዮም። ወሊዛሊከ ነቢ ዓለይሂ ሰላቱ ወሰላም ይብሉ ኣለዉ፣ ኢኒ ኣንሃኩም ዓን ዛሊክ፣ ካብዚ ይኽልክለኩም ኣለኹ ኢሎም። ምኽንያቱ እዚ ናብ መንገዲ ሽርክ ዝወስድ፣ ናብ ሽርክ ዘእቱ ስለ ዝኾነ፣ ኩሉ መንገዲ ሽርክ ዝወስድ ድማ ረሱል ዓለይሂ ሰላቱ ወሰላም ከልኪሎሙና እዮም። ኣነቢ ዓለይሂ ሰላቱ ወሰላም ኣብ ብርሃን እዮም ገዲፎምና። ኩላ ግዜ በታ ረሱል ዝገደፉና፣ በታ መንገዲ ናይ ረሱል ብኣ ክንከይድን ብኣ ክንጓዓዝን እዩ ዘለና። ረቢ ስብሓንሁ ወተዓላ እቲ ዝደልዮ መንገዲ፣ ከምኡ ድማ እቲ ዝረድዮ ረቢ ናብኡ ይወፍቐና እንዳበልኩ፣ ትሕዝቶይ ናይ ሎሚ ኣብዚ ውድእ። ኣብ ድመጽእ ነዚ ኣገዳሲ ዝኾነ ኣርእስቲ እውን መቐጸልቱ ኣለዎ፣ ኢንሻኣላህ ክንርኢ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.